እዚ ኣገልግሎት ቴሌቪዥን ኤርትራ መደብ ዕላል ጥበባት እዩ። ሰላም፣ ከመይ ትቕንዩ ክቡራትን ክቡራንን? ናይ ሎሚ ትሕዝቶና ኣብ ኩርናዕ ታሪኽ ህይወት ዘተኮረ ክኸውን እዩ። መሪጽናያ ዘለና መጽሓፍ ድማ ምስጋና ብትሑት ድምጺ ትብል እያ። እዛ መጽሓፍ እዚኣ ብዳዊት ገብረሚካኤል ሃብተ እያ ተደሪሳ። ዳዊት ከም ዝፍለጥ ኣብ ዝተፈላለየ መርበብ ሓበሬታ ዝተፈላለየ ዓንቀጻትን መጽናዕታዊ ጽሑፋትን ብምቕራብ ይፍለጥ። ብዘይካዚ በዓል ሞያ ስነ ፍልጠት ኮምፒውተር ወይ ድማ ናይ ሶፍትዌር ክኢላ እዩ። ኣብ ዝሓለፈ ዓመታት ዝተፈላለዩ ኣበርክቶ ክቐርብ ጸኒሑ። ኣብ 2017 ግን እዛ መጽሓፍ እዚኣ ንኣንበብቲ ኣቕሪብዋ ኣሎ። ምክትታልኩም ብምዕዳም ብቐጥታ ናብ መደብና ክሰግር ኢና። ፈለማ መሃንድስ ዳዊት ኣዝየ የመስግነካ። እንቋዕ ናብ ስቱድዮ መጺኻ፣ ናብ ሃገርካ መጺኻ፣ ከምዚ ኢልካ ምስ ተኸታተልትና ኣራኸበካ ብል። ብምቕጻል ኣብ 2017 ነዛ መጽሓፍ እዚኣ ዮናታን ገብሩ ዓርከይ እዩ ሰዲድለይ። ሒዝለይ ምስ መጸ ድማ ኣንቢበያ። ሽዑ ንሽዑ ኣገደስቲ ሕቶታት እየን መጺናኒ። ስለምንታይ፣ ስለምንታይ፣ ስለምንታይ ዝብላ። ስለዚ ብኡ ክንጅምር እቲ ሕቶታተይ፣ ተተርጒሙ እቲ ልክዕ ወይ ምቕሉልነት ወይ ምስጋና ብምቕሉል መገዲ ወይ ምስጋና ብትሑት ድምጺ እውን ክበሃል ይከኣል። ስለምንታይ? እቲ ምቕሉልነት ናተይ ባዕለይ ደምጻኽዎ ደይኮነ፣ ሱር ዝሰደደ ኣብ ሕብረተሰብና ናይ መሰለት ናይ ህዝቢ ኤርትራ መግለጺ እዩ። ሕጂ ክጅምር ከለኹ እዛ መጽሓፍ ንወልቀ ረብሓ ነብሰይ ኢለ እየ ጀሚረያ። ኣጋጣሚ ኣብ 2005 ካብ ኤርትራ ንኣሜሪካ ተመሊሰ። ኣቦ ሰለስተ ቆልዑ፣ እቲ ናብራ ሕልኽላኽ ምስ ጀመረ፣ እስከ ገለ ካብ ናይ እዞም ሳይኪያትሪስት ዝበሃሉ ኣማኸርቲ ናይ ስነ ኣእምሮ ናብኦም ምኻድሲ እስከ ባዕለይ ነብሰይ ደይፍትሻ ኢለ እየ ጀሚረያ። ድሓር ውጽኢታዊ እቲ ንነብስኻ ንፍታሽ ኢልካ ትጽሕፎ ኣማራጺ ብልካን እቲ ሓቀኛ መልሲ ኢኻ፣ ሕቶታትካ ክትምልስ ሓቀኛ መልሲ ኢኻ ተናዲ። ትፈልጥ። ስለዚ ካብኡ ግን እንድሕር ናተይ ተመክሮ ተመክሮ ስደት ኮይኑ፣ እቲ ንዓይ ደውጻኒ ሓይልታት ካብ ዓደይ ከኣ ነቦይ እንድሕር፣ ኣቦይ ናይ ህዝቢ ተጋድሎ ሓርነት ኤርትራ ናይ ጀብሃ ስሩዕ ነይሩ፣ ምስ ተፈልጠ ሱዳን ከይዱ ብኡ ገይሩ ኣብ ስዑዲ ኮይኑ ኣዕብዩኒ። እቲ ነቦይ ደውጸ ናይ መግዛእቲ ሓይልታት ከኣ ቅድሚኡ ከኣ ነቦሓጎይ ከኣ በዓል ሊብያ ኣብጺሕካ በብጽሖም። ስለዚ ሱር ናይዚ ስደትን ተወሳኺ ከኣ ናይቲ መኸተ ናይቲ ሕብረተሰብ ቁሩብ ክፍሕትር ጀሚረ ተረኣኹ። ካብ ስጋዕ ክንደይ ኣፍልጦ ከም ዘይነበረኒ እናተረድኣኒ ከይዱ፣ እቲ ሽግር ክንደይ ሓሳረ መከራ ከም ዘሕለፈ እዚ ህዝቢ፣ ነቲ ሓሳረ መከራ ግን ኢዱ ከም ዘይሃበ ከኣ እንዳተሳነየ ብፍቕርን ብሓልዮትን ክምክቶ ደርኢ ጽሑፋት እንዳገናጸልኩ ምስ ረኸብኩ፣ ሕጂ እምበኣር ከምቲ በየነ ሃይለ ድበሎ፣ ጽንጽዋይ ከይሰምዐ ድዓበየ ወለዶ ንመሪሕነት ኣይበቅዕን እዩ። ሕጂ ንሕና ጽንጽዋይ ዕድል ጌርና፣ ጽንጽዋይ ናይ ኣቦሓጎታትና፣ ናይ እኖሓጎታትና፣ ናይ ኣቦታትና ዝሰማዕና ዓቢና። ደቅና፣ እቶም ንሕና ኣብ ደገ ንወልዶም ዘለና፣ ካበይ ኣነ ድወለድክዎም ጀሚርካ፣ እቶም ካልኦት ግን መን እዩ ጽንጽዋይ ክነግሮም? እታ ሓንቲ ኣማራጺ ደላትና ብጽሑፍ እሶም ብዝርድእዎ እቲ መሰለት ናይ ሕብረተሰቦም። ንሓደ ሕብረተሰብ ከተጥፍኦ እንተደሊኻ ታሪኹ እንዲኻ ተጥፍኣሉ። እዚኦም ግን መበገሲ እንድሕር ጌርናሎም፣ ድሓር ካብኡ እሶም ክቕጽልዎ ይኽእሉ እዮም ካብ ድብል እየ ናብ ኣስፊሐ ናብቲ ናይ ታሪኽ፣ እቲ the human cost of history፣ ዋጋ ወዲ ሰብ ብሕልፊ ብሕልፊ ኣብ ኤርትራ እዚ እንታይ እቲ ወዲ ሰብ ከፊልሉ፣ እቲ ኤርትራዊ ዝበሃል እንታይ እዩ ከፊልሉ ንታሪኹ ኢለ ኣስፊሐ ክጽሕፋ ወሲነ። እቲ ካልኣይ ዝበልካ እቲ ኣርእስቲ ግን፣ ወለድና እኮ ኣብ ጽቡቕን ኣብ ሕማቕን እዮም ደመስግኑ። ነቲ ጽቡቕ ክጽብቐሎም፣ ነቲ ሕማቕ ከኣ ክውድኣሎም፣ ድሓሸ ክመጽኣሎም ከኣ ነታ ዝረኸብዋ ንእሽቶ እዮም ደመስግኑ። ሕጂ ኣደይ ከኣ ነታ ንእሽቶ ወዳ ደሓን ነጥቢ ኣምጺኡ ኢላ ምስ ረኣየቶ፣ በቲ ድሑት ኣነ ክሰምዖ ደይክእል ድምጺ ከተመስግን ምጀመረት። ኣብዚ መጽሓፍ እንታይ ኢለ ጽሒፈዮ? እቲ ወለድና ንሕና ክንሰምዖ ደይንኽእል ድምጺ ገይሮም ደመስግንዎ፣ እቲ ኣብ ዓይና ከኣ ሽዕኡ ንብዓት ሒዙ ነበረ። እቲ መግለጺ ብቓላት ክግለጽ ዘይክእል ናይ ወላዲ ፍቕርን ሓልዮትን መግለጺ እዩ ኢለ ኣብኣ ስለ ዘእተኽዋ፣ እቲ ኤዲተር እዚኣ ኣርእስቲ ናይዛ መጽሓፍ ኢሉ ኣጠሚቕዋ። ካልእ ምስኡ ተኣሳሲሩ ዝኸይድ፣ ምናልባት እቲ ጉዕዞ ብዙሕ ከባቢታት ድህስስ እዩ። ንድሕሪት እውን ነዊሕ ዓመታት ናይ ምዝንታው ግዜ ኣለዎ። ልዕሊ ኩሉ ግን ኣብቲ መቕድም ከም ሓደ ቅደም ተኸተላዊ መስርዕ ፍጻሜታት ወይ ታይምላይን ንብሎ ናይ ኤርትራ ሰፊሩ ኣሎ። ካብ 2500 ቅድሚ ልደተ ክርስቶስ ክሳብ ምኽታም ውዕል ኣልጀርስ ኣቢሉ እዩ በጺሑ ዘሎ። እዚ ኸኣ ማእለያ ዘይብሉ ፍጻሜ ኣሎ፣ ግን ቅልል ብዝበለ መገዲ ንዝኾነ ሰብ ከም መወከሲ ክኸውን ይኽእል እዩ። እዚ እውን ብኸመይ ኢኻ ኣብቲ መቕድም ከተእትዎ መሪጽካ? ንዕኡ ንምስራዕ ዝደረኸካ ምኽንያት ከ እንታይ እዩ? ምስኣ ተሓሒዝካ ኣብታ ናይታ መጽሓፍ ቀዳመይቲ ገበር ክፍት ምስ ኣበልካያ፣ ኤርትራ ብሱዳን፣ ብኢትዮጵያ፣ ሳውት ሱዳን፣ ኬንያ፣ ዩጋንዳ፣ የመን፣ ስዑዲ፣ እዚ ብምሉእ ተኸቢባ ኣብ ቀይሕ ባሕሪ ከም ደላ፣ እዚ ኮንቴክስት ዝበሃል እቲ ሙሉእ ስእሊ። ሙሉእ ስእሊ መግለጺ እዩ። ሕጂ ንመሰለት ህዝቢ ኤርትራ ኣብ ዝሓለፈ ዳርጋ ዋላ 70 80 ዓመት ንኽድውኑ ሓንቲ ፍንጫል ሓበሬታ ነቲ ሙሉእ ስእሊ ደሂበካ ኣምጺኦም ብኡ ገልጽዎ። ኣብ ሓንቲ መጽሓፍ ኣላ፣ በጋጣሚ ተገይሩ እውን ክኸውን ይኽእል እዩ። ኣውቶቡስ ንሓንቲ ዓባይ ሰበይቲ ኣይትኣትዋን ኢኽን ኢሉ እቲ ፎቶሪኖ ድዩ ዋላ እቲ ኣብኡ ስለ ዝነበረ ስለ ዘየእተወን፣ ድሕሪ ናጽነት ህዝቢ ኤርትራ ባህሉ ተባላሽዩ ኢሉ ከምኡ ድብል መጽሓፍ ተጻሕፈ ኣሎ። ምኽንያት? በታ ንእሽቶ ኣይተገብራን ይብልና፣ ተገይራ ትኸውን። እሱ ግን ኣይኮነን እቲ ህዝቢ ኤርትራ። እቲ ዓብዪ። እቲ ዓቢ ስእሊ። ሕጂ ኣብቲ ናይ ክትብሎ ዝጸናሕካ ናይቲ ቀደም ተኸተል ከኣ ህዝቢ ኤርትራ 61 ኣይተወልደን። ህዝቢ ኤርትራ 52 ኣይተወልደን። ህዝቢ ኤርትራ 41 42 እውን ምስ ካልኣይ ውግእ ዓለም ኣይተወልደን፣ ኣይተፈጥረን። ሱር ደለዎ ታሪኽ ደለዎ ህዝቢ እዩ። እቲ ሕቶ ከመይ ጌርና ንድሕሪት ንምለስ? ሕጂ ከምዚ ኣቐዲምና ክንብሎ ዝጸናሕና፣ እዚ መወከሲ ንደቅና ነቶም ብሕልፊ ብሕልፊ ኣብ ደገ ደዓብዩ ደለዉ ስለ ዝኾነ፣ እዚ ብሰፊሑ ንኣብነት ካብ ሻብዓይ ክሳዕ 14 ክፍለ ዘመን ዝበሃል ናይዚ ባርካ ደለዉ በዓል ጀሪን ዝበሃሉ፣ በዓል ቤዚን፣ በዓል ናቂስ፣ እዚኦም ኣካል ናይዚ እዋን እዚ ንብላ ዘለና ኤርትራ ናቱ መበቆል እዩ። ሕጂ ካባይ ድሓሸ ወይ ካባይ ድሓሸ ዓቕሚ ዘለዎም ወይ ድሕሬና ድነዊሕ ግዜ መፂኦም ካብዚአን ሓንቲ ክፋል ወፂኦም መፅሓፍ ክፅሕፉ ይኽእሉ እዮም። መበገሲ ኣላቶም ኣብዚኣ። ምኽንያቱ ደሓን እተው በዓል ኣያ ዘምህረት፣ መምህር ኢሳቕ፣ ዮሴፍ፣ እዚኣተን መበገሲ ነዊሕ እዚኣ ኪደናኒ እሶም ሓንጢጦም ስለ ዝገደፉ እምበሪ ኣብ ካልእ ማእለያ ዘይብሉ፣ ካብቲ ሓደ ከምቲ ዓንተወይ ዝበልናዮ ንሕብረተሰብ ከተጥፍኦ ተኾይንካ ታሪኹ እንዲኻ ትድምስሰሉ። ንታሪኽ ኤርትራ ንምድምሳስ እዚ ተዘክሮና ናይ በዓል ሃይለ ስላሴ ናይ በዓል ደርጊ መፅሓፍቲ ምንዳድ ደይኮነ ኣቐዲምካ። ኣቐዲምካ ከምቲ ኣብዛ መፅሓፍ እውን ጠቒሰዮ ዘለኹ ጥልያን ንኤርትራውያን ስጋዕ ራብዓይ ክፍሊ ንክመሃሩ ይደፍቅደሎም ነይሩ። ሕጂ ኣብ ሓንቲ ፅሕፍቲ እንታይ ረኺበ፣ እቲ ፖሊሲ ንምንታይ እዩ ድብል፣ ንምንታይ እዮም ስጋዕ ራብዓይ? ሕጂ መምህር እንታይ እዮም ድብሉ፣ ሰለስተ ረቋሒታት እየን ነይረን። እቲ ሓንቲ ጥልያን ምሳና ከዛርቦ ድኽእል ዓቕሚ ስጋዕ ራብዓይ ተማሂሩ ክፈልጥ ይኽእል እዩ። እቲ ካልኣይቲ እተን ምድማር፣ ምቕናስ፣ ምርባሕ፣ ምጉዳል ዝበሃላ ኣርባዕተን ከጽንዕ ይኽእል እዩ። እታ ሳልሰይቲ ግን ኣብ ታሪኽ እንተመጺኻ ግን ነታ ጥልያን ዓባይ ድገበርዋ፣ ነታ ዓባይ ጥልያን ድመስረቱ ጥላይን ናቶም ኣሽማት ሒዙ ክዓቢ ኣለዎ። ክንኡ ተኸይዱሲ መንነቱ ክፈልጥ እዩ። መንነቱ ክፈልጥ እዩ። ስለዚ እቲ ቅደም ተኸተል ከምቲ ዓንተወይ ዝበልካ ዓቢ ስእሊ፣ ዓቢ ታሪኽ ኣለና። ንሕናሲ ገድሊ መቐጸልታ ነቲ ክጠፍእን ክበርስን ዝተሓሰበ መንነት ንምምላስ እዩ ደኣ ተፈጢሩ እምበሪ ኤርትራ ንምምስራት ኣይኮነን እቲ ገድሊ ተፈጢሩ። ናብ ሱር ምምላስ እቲ ሓቀኛ ምስልኻ ምቕባል እዩ። ብኡ ቢልካ ኸኣ መንነትካን ክብረታትካን ዓቂብካ ምቕጻል ዝብል እዩ። ሕጂ እዚ ኣገባብ እዩ ከም ሕቶ ዘቕርበልካ። ኣብ ኣገባብ መጽናዕትኻ እንታይ ነይሩ? ኣሰራርዓኻን ኣወዳድባኻን ከ ከመይ ተኸቲልካዮ ማለት እዩ? እሱ ስለ ዝመረጽኩ ነቲ ስራሕ ኣኽቢድዎ። ኣብ 5 4 ዓመት ክውዳእ ዝግብኦ 10 ዓመት ወዲኡ። ሕጂ እንታይ እዩ እቲ ሓጋዚ ኩሉ ግዜ መጽሓፍ ክንጽሕፍ ከለና እቲ ኦድየንስ እቲ ንባቢና ንብሎ ኣብ ሓንጎልና ንዑ ኣቐሚጥና ክንጽሕፍ ኣለና። ምኽንያቱ ሓደ ሓበሬታ ሓደ መልእኽቲ ሰንዲቕ ወሲልካ እንድሕር እቲ ትቕበሎ ትርጉም ዘይርድኦ ኮይኑ እንድሕር ክትጥቀመሉ ወይ እቲ ትደልዮ ረብሓ ክረብሓሉ ዘይክእል ኮይኑ ዋጋ የብሉን። ሕጂ እንድሕር ኤርትራውያን ብደም፣ ኤርትራውያን ብስጋ፣ ኤርትራውያን ዋላ ብተኻእለ እውን በተሓሳስባ፣ ግን ኣብ ካልእ ዓለም በቲ ከባቢኦም ተጺሎም ዝዓብዩ ኣለዉ። ንዖም ንዑ ብድመስል ከተቕርበሎም ሕጂ እታ ዓቢ ስእሊ ድበልካያ፣ ምስቲ እቲ መስርዕ ከምቲ ናይ ሕብረተሰብ፣ ኦኬ፣ እቲ ናይ ሕብረተሰብ ታሪኽ፣ እቲ ናይ ህዝቢ ኤርትራ እሞ ኸዓ ዋጋ ዝኸፈለሉ እንተ ኢልና፣ ንእግረ መገደይ ኣነ እውን ዋጋ ከፍል ነይረ። ስደት ካብ እቲ መጀመርያ ድፈትወካ፣ እንታይ እዮም ዝብልዎ፣ ድፈትወካ መራቒኻ ሲ፣ ኣብ መጨረሻኻ የጽብቐልካ ብለካ። እዋ፣ ኣብ መጨረሻ ዝጽብቐልካ፣ እዋ። ካብ ጽቡቕ መጀመርታ ጽቡቕ መደምደምታ ዝዓይነት እዩ። እዋ። ሕጂ እቲ መጀመርያ ሕማቕ ሕማቕ ናብራ ኢና ኣሕሊፍና ክንስደት ከለና። ሕጂ ንዕኡ መወከሲ እንዳገበርኩ፣ ናተይሲ ዳርጋ ናይ ፍንጃል እዩ ኣብ ምባል ትበጽሕ። ሽዑ ናብቲ ናይ ህዝቢ ኤርትራ ናይ ድሕሪ ተመሊስካ ክትሪኦ ከለኻ፣ ብሕልፊ ብሕልፊ ብገዛእቲ ኣምሓራን ገዛእቲ ትግራይን ምስ ኣውሮጳውያን ተኸሳላኣይ ከኣ እቲ ናይ ተፈጥሮ ድርቅን እቲ ካልእ ዝመጸ ኣብ ውሱን እዋንሲ ዳርጋ ካብ 600 700 በጺሑ ነበረ ህዝቢ ናብ 600 ወዲቑ እዩ። ምሒር እዩ፣ ግን ክባላዕ ከኣ ኣይትርእዮን ከኣ ነንሕድሕዱ። ሕጂ ከምዚ እቲ ገለ ሽግር ናተይ ክርከብ ከሎ ናይቲ ህዝቢ ከ ከመይ እዩ? ሕጂ ነቲ ንባባይ ከማንሲ ዋላ ሓቅነት ኣይሃልዎ ይሃልዎ፣ እንድሕር ካብዚ ሕብረተሰብ መጺኡስ ክሰግሮ ክእል እዩ ድብል ከማን ኣብ ሓንጎሉ እንዳሓዘ ኸይድ። ሕጂ እቶም ደቅና ነዚ ከንብቡ ከለዉ፣ ንሕና እውን ካበይ ድዩ መበቆልና? ንሕና እውን ካበይ ድዩ መበገሲና ኢሎም ንኽኣሳስርዎ ክእሉ እዮም። ሕጂ ንኽተኣሳስሮ ከቢድ እዩ። ስጋዕ ኣብቲ መጨረሻ 8 9 ወርሒ ምስ ተረፋ ነታ መጽሓፍ ክትሕተም፣ ንኤርትራ ኣይኮነንስ ንኣፍሪቃ ደይፈልጡ ጸዓዱ 10 ሰባት መሪጽና፣ ሓቲምና እዛ መጽሓፍ ኣንብብዋ እሞ ቀይሕ ቢሮ ሂብና ሓንጽጽዎ እንደይርድኣኩም ኢልና። መዓት ሓንጾም ሳሙና እንደገና ከኣ ንዐን ከኣ ኣብሪህን እንዳብራኻ ከኣ። ምኽንያቱ ከምዛ ዓንቶይ ዝበልናያ እቲ ታርጌት ኦድየንስ እወ፣ እሱ እዩ ወሳኒ። ኣንባቢኻ ወሳኒ ስለ ዝኾነ ብተኻእለ መጠን ብብዙሕ ዓይኒ እያ ከይዳ። ካልእ ኣብዚ መጽሓፍ እዚ ሕብሪ ካልእ ሕብረተሰባት ዓለም እውን ጸንቢርካ ኣለኻ። ንኣብነት ኣብ ገጽ 177 ናይ ቤትሪክ ነወል ኣሎ። እስከ ብዛዕባ እዚ፣ እቲ ናይ ብሉምበርግ እውን ተመክሮ ኣለካ። ካብ ብሉምበርግ እውን ናብ ኤርትራ መጺኻ ብዛዕባ ኣብ ኤርትራ ክገብሮ ኣለኒ እቲ ናተይ ፍልጠትን ክእለትን ብዛዕባ ኮምፒውተር ብፍላይ ካብ ሶፍትዌር እቲ ዘየለ ክገብር ኣለኒ ዝብል ድርኺት ዝፈጠረልካ ምዃኑ እውን ኣብቲ መጽሓፍ ሰፊሩ ኣሎ። ስለዚ ኣብዚ እስከ ነእቱ ሕብሪ ሕብረተሰባት ዓለም፣ ሕብረተሰብ ኤርትራ ምስ ካልኦት ከመይ ተዋሃሂዱ ኸይድ፣ ከመይ ተጸዋዊሩን ተኸባቢሩን ኸይድ፣ ሓደ ካብቲ ብሉጽ መንነት ዝበሃል ወይ ድማ ክብርታት ናይ ሕብረተሰብ ኤርትራ ከዓ ኣኽብሮት ኣብ ልዕሊ ደቂ ሰባት ዝብል እዩ። እታ ቀዳመይቲ ምልስ ክብለልካ እታ ናይ መጽናዕቲ ድበልካያ፣ ብሕልፊ ነዞም ኣብ ኤርትራ ዘለዉ ጸሓፍቲ ቁሩብ መወከሲ ክትከውን እንታይ ዝበሃል ብሂል ኣሎ፣ እንድሕር ንኸተንብብ ግዜ ዘይብልካ ንኸትጽሕፍ ድኸውን ናውቲ እውን ኣይክትረክብን ኢኻ። ኣማራጺ የለን። ለይትን መዓልትን ምንባብ ከም ውሁብ እዩ። ብሕልፊ ብሕልፊ ታሪኽ ናይ ሕብረተሰብ ከም ኣርእስቲ ልዒልካ እንድሕር ትዛረብ ትጽሕፍ ኣለኻ፣ መወከሲኻ ከተጽፍፍ ኣለካ። መወከሲኻ ከተጽፍፍ ተኾይንካ ከተንብብ ኣለካ። ስለዚ ንዓይ ንረብሓይ ክብል ብዙሕ ኣንቢበ ብዙሕ ተማሂረ። ኣብዛ ቢትሪስ ኒወል ብሉምበርግ ናብ ኤርትራ ምምጻእ ድበልካያ፣ እዛ መጽሓፍ ሰለስተ ርእስቲ እንዲያ ሒዛ ደላ። ሓደ እቲ ባዕላዊ ጉዕዞ፣ እሱ 20 ካብ ሚእቲ ንሃቦ። እታ ካልኣይቲ ናይዞም ውልቀ ሰባት ገሊኦም ኣይ ብዓሌት፣ ኣይ ብስድራ ቤት፣ ኣይ ብዘርኢ ደይ ንራኸብ። ሕጂ ንዓይ ናይ ሃይ ስኩል ምስ ጀመርኩ ኣሜሪካ፣ ንዓይ ንሓብተይን ኣማኻሪትና ነይራ እዛ ቢትሪስ ኒወል። ሕጂ ካብቲ ኣብ በዓል ኣሜሪካ ሲ ቅጥዒ ፕሮሰስ እዚ ኣሰራርሓ ተኸቲልካ ኢኻ ትኸይድ ንትምህርቲ። ትጅምር ታሽዓይ ክፍሊ፣ 10ይ ትኸይድ፣ 11፣ ከምኡ እንዳልካ ኢኻ ትቕፅል። እዛ ሰበይቲ ኣነ ታሽዓይ ተማሂረ እየ፣ ሓብተይ እውን 10ይ ተማሂረ እያ፣ ግን ወረቓቕቲ ትብልናን። ባዕላ በቃ ባር ግን ዕድል ተሂብክና ኸዓ ክልተ ሰለስተ ሳብጀክት 2 ወርሒ ዕድል ተሂብክን መፅሓፍቲ ክሓልፎ ክእል እየ። በዚ ኩሉ እቲ ፕሮሰስ ጥሒሳ ደብዳቤ ፅሒፋ ኣብ 2 ዓመት ፈርቓን ኢና ወዲእና ሃይስኩል። ካልኣይ ኣብቲ ዩኒቨርሲቲ ክኣቱ እውን ኩሉ ግዜ ሓደ ሓደ ግዜ ነብስኻ ተትሕቶ እንዲኻ። ኣነሲ ሕጂ ብሕልፊ ብሕልፊ ዋጋ ናይቲ ዩኒቨርሲታት ክትርኢ ከለኻ እቲ ሕጂ ጆንስ ሃፕኪንስ ምስ ሰደዱለይ ሲ 42,000 ንዓመት ሲ ሓሲበዮ ከማን ኣይፈልጥን እየ ሽንኳይ ክኸፍለሉ። ካልኣይ 70 ቅርሺ ከዓ ናይ ኣፕሊኬሽን ነይሩ። እዚታት ኣይከውን ኢሉ ኣለዮ ነይረ። ድሓር ደብዳቤ ሰዲዶም ግን ድሕር ካውንስለርካ ደብዳቤ ፅሒፋልካ ብጥርሑ እታ 70 ቅርሺ ከማን ኣይትኸፍልን ኢኻ። እሳ ፅሒፋ ደብዳቤ ኣፕላይ ገይረ። ሕጂ ማእለያ ደይብሉ መሰናኽላት ኣልያሃለይ እዛ ሰበይቲ። ድሓን ብኣስፍሕ ኣቢልና ኣብ ስደት ወይ ኣብ ህይወት ሓደ መንደቕ ትረክብ። ነዚ መንደቕ ተሃርሞ ተሃርሞ ምሕላፍ ትስእን። ሓደ ብሩኽ ሰብ ግን ንዓሞ በዚኣ ማዕጾ ኣላ ኢሉ እልያ ኣቢሉ ኣሕልፈካ። እታ ማዕጾ ንእሽቶ ትኸውን፣ እታ ግዜ እውን ደቂቕ ትኸውን። ንዓኻ ግን ናይ ህይወት ለውጢ እያ ገይራትካ። ብኣ እንተዘይርኢኻያ ህይወት ህይወት ትዝንጋዕ ኣለካ። ሕጂ እዚኣቶም ሲ ዓቢ ማዕጾ እዮም ከፊቶምልና ኣብ ህይወትና እሞ ካብ ሽሞም ጥራይ ትንክፍ ኣቢልካ ትሓልፍ፣ መንነቶም ኣስፊሕካ ትገልጽ ኣለካ። እቲ ሳልሳይ፣ እታ ሳልሰይቲ ዝበልካያ እዛ ዝበልናያ እዛ ናይ እዛ ከዓ እታ 60 ካብ ሚእቲ ግን ታሪክ ህዝቢ ኤርትራ እዩ። ምክንያቱ ሕጂ ኣብ በዓል ኣሜሪካ እውን ደምፅዎ ዘለዉ ቅዲ እዚ ባዕላዊ ታሪክ እንዳገበሩ ባዕላዊ ሽዑ እቲ ናይቲ ሃገር ሕጂ ሳብ መብዛሕቶም ኣብዞም ናይ መራሕቲ ናይ 1800 1700 ነበሩ ኣርእስቲ እንዳልዓሉ ሂዝ ኤክሰለንሲ ጆርጅ ዋሽንግተን ይብለካ። ናቱ ምሲሎም ግን ብምሉእ ናይ ቅድሚት ድሕሪት ይብሉካ። ኣባና እውን ድሓንእቶ ሃይለስላሴ ወልዱ ከመይ ዝበለት ወርቂ መፅሓፍ ዓዋተ ሓመድ ዕድስ ዓዋተ እታ ርእስቲ እያ እታ ቀንዲ ርእስቲ ዳ ዓዋተ ኹን እምበሪ ታሪክ ኤርትራ ሲ ዳርጋ ኣብ ሓደ ኣብ ኣሜሪካ መግለፂ ብዛዕባ ሪቪው ይህብ ነይረ መስተማቕሮ። እንድሕር ኣመንቲ ክርስትያን ኣለኹም መፅሓፍ ቅዱስ ዘለኩም፣ ነቲ ናይ ኣመንቲ እስላም ከዓ ቁርኣን ኣብ ገገዛኹም እንተሊኩም ነቲ ናይ መንፈሳዊ ዕግበት ወይ ከዓ ሕቶታት ክትመልሱ፣ እዚኣ ዓዋተ ከዓ ናይ መንነትኩም ናይ ቃልሲ መልሲ ስለትበኩም ኣቐምጡ ኣብ ጎንኹም። ስጋዕ ከምኡ እየ ዝሪኣ እዛ መፅሓፍ። ሕጂ እንታይ እየ ዝብለካ፣ እዚ ቅዲ እዚ ደሓን ከስርሓና ትኽእል እዩ እንተኸሲብናሉ እንተተጠቒምናሉ ሲ። ንዓይ ከዓ ዳርጋ እቲ ሰብ ብዛዕባ ደንብብ ደሎ እናመሰሎ ብዛዕባ ታሪክ ይድምሃር። እስከ እንታይ እቲ ኣብ ውሽጢ ስደት ኮንካ ንስደት ክትገልፆን ትርጉሙን ኣሰራርሑን ከዓ ብፍላይ ኣብዚ ዓለማዊ መድረክ ኣብዚ እዋን እዚ እንታይ ይመስል? እቲ ስደት መልክዑ ዳርጋ ኣይቀየረን። እንታይ እዩ እቲ ዓይነቱ እዩ እቲ ሽግር እንዳሓየለ ኸይዱ። ንሕና ሓደ ዓቢ መኽሰብ ነይርና እቶም ኣብ ግዜ ሰውራ ተሰደድና። ምክንያቱ ሃንቀውታ ናጽነት ነይርና፣ ተስፋ ነይርና። ሕጂ ኣነ ኬንያ እቱ ምሰልኩ ኣካል ናይ ህዝባዊ ግንባር ማሕበር ኣብ ደቂ ኣንስትዮ ተጸንቢርና ድሓር ስለ ዝበዛሕና ማሕበር መንእስያት ውሃየታ ፈጢርና ማለት እዩ። እሞ ካብቲ ሕማቕ ዓዲ ግን እዚ እቲ ሃንቀውታ እቲ እስከ ዋላ ንእሽቶ ሰሪሐስ ኣካል ናይቲ ዓብዪ ዓወት ክኸውን እዩ ምባል ነቲ ናይ መዓልታዊ ጸገምና እድምሰልና ነይሩ። ምክንያቱ ናይ ዓብዪ ስእሊ በቃ ከምዚ ሰብ ኣይኮነን ሲ ፈጣሪ መፂኡ ጥራይ ድሕጊዙ ክፈትሖ ድኽእል ጸገም ኢልካ ኣካል ናቱ ኢኻ ትኸውን ዘለኻ። እቲ ዓወት ከዓ ተዓቃኒ እዩ ነይሩ። ሓደ ዓዲ፣ ሓደ ከተማ፣ ሓደ ዓብዪ ከምኡ እንዳበለ ድሕሪ ዓበት ባፅዕ ድሕሪ ከምኡ እንዳበለ ሲ ነብስኻ ምስቲ ዓወት ኢኻ ትጓዓዝ ዘለኻ። ሕጂ ተስፋ ሒዝና ንኸይድ ነርና። ኣብዚ ናይ ሎሚ እቲ ዓለም ፀቢባ እያ። እቲ ሓበሬታ ከም ድላይካ እወ ብሕልፊ ሕልፊ ከምዚ ድብልዎ ሓቂ ሰኣና ከይኣሰረት ሲ ላቻ ከይኣሰረት ሲ ሓሶት ባሕሪ ትሰግር ኢሎማ። ሕጂ እሱ ነቲ ናይ ሕጂ ዘሎ ስደት ምሕር ምሕር ኣኽብዶ ጭከና ኣለዎ። እቲ ሓንቲ ኣነ ኣፀጋሚ እዩ እዚ ኢለ ከማን ክመክር ግን እቲ ሓንቲ ምኽሪ ክብል ድኽእል ተስፋ ክቆርፅ የብሉን ወዲ ሰብ። እቲ ሓደ ልዕሊ ኩሉ እቲ ስኢነዮ ኢሉ ደውፅኦ ዘሎ እንታይ እዩ? ንዕኡ ከዓ ኣብ ግምት ኣትዩ ስጋዕ መጨረሻ እታ ተስፋ ከዓ ኣነ ወይ ንስኻ ድቦ ሰብ የብሉን። ባዕሉ ካብ ውሽጢ ከምፅኣ ክእል ኣለዎ። ውሽጢ እያ። ውሽጢ እያ። ከም ልቢ እኳ እያ። ተስፋ እንተ ደኣ ልብኻ መሊእካያ ብርሃን ትኾነካ፣ እንተ ደኣ ኣጥፊእካያ ከዓ ጸልማት ትኾነካ። ሕጂ እሱ እዩ። ካልእ ምስኣ ግን ካብኣ ከይወፃና እዚ ኤርትራዊ ሕብረተሰብ ምናልባት ድሕሪት ተመሊስካ እንተሪኢኻዮ ዋላ እውን ባዕሉ እቶም ሰሓባ ክመፁ ከለዉ ብኤርትራ ሲ እሶም ክቕበሉኹም እዮም ዝብል እዩ። ግደፎ እቲ ናይ ድሕሪት እሞ ኣብዚ ቀረባ 91 ክውዳእ ከሎ እውን ህዝቢ ኤርትራስ ንሰራዊት ኢትዮጵያ ማይን እንጌራን ሂቡ እዩ ነቲ ምሩኹ ደፋንዎ ማለት እዩ። ናይ መዓልታት ሕቶ ዕለት 19 20 ካብ ደቀ ምሓረ ዝነበረሉ ኩናት እዩ። ደቅኻ እናኸፈልካ ግን ሰብኣውነት መለለይ እዩ። ደሚርካ ኣኪብካ እዚ ሓደ ብሉፅ ማሕበራዊ ክብሪ ኣለዎ። ኣብ በንጻሩ ኣብ እዚ ሕጂ ንሪኦ ዘለና ምዕቡል ዓለም ከዓ ናይ ቴክኖሎጂ ኩናት ኣብ ኣእምሮ ብዓብዪ ከዓ መንነት ባህሊ ናይ ምጥፋእ እዩ ዝካየድ። እዛ መፅሓፍ እዚኣ ሕጂ በንጻሩ ኮይና እያ ትስምዓኒ። ንዕኡስ መን ኢና፣ ካበይ መፂና፣ እንታይ ሓሊፍና፣ እንታይ ክንከውን ኣለና እያ ትብል። ሕጂ ሰብኣውነት ማለት ግን እንታይ እዩ ኢኻ ትብል? ብዓለማዊ ኣገላልፃን እዋ። በቲ ሕብረተሰባዊ ኣገላልፃን። ክስታይ እንድዩ፣ ወዲ ሰብሲ ሕልና ኣለዎ ድበሃል እኮ ድሓስቦን ድብሎን ድገብሮን ሓንቲ ተኮይነን ጥራየን። ሓሳብካን ግብርኻን መልሓስካን እንድሕር ተጋራጫዊ ኮይነን፣ ፀገም ኣለካ። ሕጂ ኣብዚ ሕብረተሰብና ኣብኡ እዩ ከዓ እኮ ዋላ ኣብ ግዜ ሕማቕ እዩ እቲ ኣብኣ ከዓ ትፍረድ ኮነ። ሓይሉ ብኣያ ትረአ። እዋ፣ ብኣያ ትረአ። ሕጂ ግን ኣስፍሕ ነብሎ ድሓን። እዚ ኤርትራ ዝበሃል ቦታ ካብታ ሸም ኤርትራ ትበሃል ዋላ ቅድሚኡ 10 20 ዓመት ወሲካ ኣደዳ ኩናትን ኣደዳ ናይ ተፈጥሮ ፀገማን፣ ኣደዳ ሽግርን የሕሊፉ። ሕጂ እዚ ሽግር እዚ ግን፣ እቲ ልውህንኡ እሱ እውን ኣብ ሽግር ኣውዲቕዎ እዩ። ታሪክ ኢትዮጵያ እንድሕር ብሰለስተ ኣርባዕተ ርእሲ ሳምራይዝ ክንድምድመን ኮይና፣ ዮሃንስ ንቴድሮስ ኣሕሊፉ ሂብዎ፣ ንእንግሊዝ ኣሕሊፉ ሂቡ ኣጥፊእዎ። ምኒልክ ንዮሃንስ ጎንኻ ኣለኹ ኢሉ ኣብ ጎጃም በፂሑ ተመሊሱ ኣሕሊፉ ሂብዎ ናብ ማህዲ። ከምኣ እንዳተሓላለፉ እዮም ኣቢሎም። ኣባና ግን፣ ዳርጋ፣ ኣብ ከበሳ እንድሕር ተደፊኦም ናብ ባርካ ድዩ ናብ ባሕሪ ከይዶም፣ የዕቕሉ ነይሮም። ምድግጋፍን ምትዕቕቓል እዩ ነይሩ እምበሪ ዳርጋ ኣግኒንካ ድረአ ኣሕሊፍካ ምሃብ ኣይነበረን። ሕጂ ግን፣ እቲ ደለናዮ ኩነታት፣ እቲ ንኣብነት፣ ካብ ነዊሕ ግዜ መንደዓት ኮይኑ ዝፀንሖ ነዚ ህዝቢ ኤርትራ ንፍቶ ንፅላእ ገዛእቲ ኣምሓራን ገዛእትን ትግራይን እዮም። እንዳተሓላለፉ ምስ ዋላ ሕጂ እውን እዚ ንሕና ትማል ነበርናዮ እውን እዚ ውዲት እንዳገበርካ መሳርሒ ኮይኖም እሶም እዮም ኣብዚ ኣብ ሕማቕ ከውድቕዎ ፀኒሖም ነዚ ሕብረተሰብ እዚ። ካብ ሕጂ እኒኦ ግን፣ I think ኣነ ዝመስለኒ እቲ ግርህንኡን እቲ ፅቡቕ ድሌቱን ናይዚ ህዝቢ ዳርጋ ንድመፅእ 100፣ 150 ዓመት ተደምስስሉ እዩ። ካብ ሕጂ ንኒኦ ኣነ በቲ ገምጋመይ ኣሽንኳይ ዶ ፈንጂ ድያ ጥይት ኣብ መሬት ኤርትራ ክትትኮሲ እምኒ ኸማን ተደርብያ ንህዝቢ ኤርትራ ኤርትራዊ ኣይክትወቅዕን እያ ኣብ ኤርትራ ኮይና። ፀገም እንተመፅኡ ኣብ መሬት እዮም ይኸውን። ኩናት ተኮይኑ ኣብ ኢትዮጵያ ክመፅእ። እዚ ምክንያቱ እቲ ከምዚ ዝበልክያ እዚ ናይ ዓለም ሲ፣ ኣብ ክንዲ ዋላ በታ ዓቕምኻ ሒዝካ ከይትብገስ፣ መሻርክቲ እንዳገበርካ፣ ውዲታት እንዳገበርካ፣ ሰውራ ኤርትራ ሲ ውርዙይ ሰውራ እዩ። ነፋሪት ጠሊፎም መን ኢኻ ትብሎ? ንካራቺ ወሲዶም ብምሉኦም ኣውሪዶሞም እዮም ነቶም ተሳፈርቲ። ውረዱ ኢሎም እዮም ሰላማዊ ሰብ እዮም ኣድዮም እምበር ድግበር ዘሎ ንሪኦ ኢና ዘለና። እዚ ድገብር ሰውራ ሲ፣ ክፅረፍ ኣይኮነን። ቤተ መዘክር እዩ ሽሙ ክፀሓፍ ክውቀጥ ዘለዎ። ግን ከም ዝበልካዮ እቲ ናይ ስነ ኣእምራዊ ኩናት ክንብድሆ ንኽእል ግን ንሕና ከዓ ኣገባብ ጌርና መወከሲ ዘለና ጽሑፍ እናቕረብና ኢና። እወ፣ ታሪኽካ ምፍላጥ እዩ ሓይሊ ዝፈጥረልካ። ኣብ መወዳእታ ንዝኾነ ዋልታ ንሱ እዩ መንነትካ። ንስኻ እንተኾንካ፣ ካልእ እስኻ ኢኻ ዝብለካ እንተመጺኡ ዘይንሱ ምዃኑ ኢኻ ትነግሮ ማለት እዩ። እስከ ዳዊት፣ ከም በዓል ሞያ ናይ መሃንድስ ናይ ኮምፒውተር፣ ብፍላይ ከኣ ናይ ሶፍትዌር እውን ኣገዳሲ ተመክሮ ኣለካ። መጽሓፍካ እውን ዝያዳ ሰፊሩ ኣሎ። ካብ ብሉምበርግ እውን ናብ ኣስመራ መጺኻ ኣበርክቶ ክትገብር ጻዕርታት ጌርካ ኢኻ። ሓደ፣ ስለምንታይ ኢኻ እቲ ዓውዲ መሪጽካዮ? እንታይ እዩ እቲ ዝያዳ ዝንባሌ ማለት እዩ? እቲ ዓውዲ መሪጽኒ እምበር ኣይመረጽክዎን። ኣነ ባዮፊዚክስ እየ ዲግረይ ብኡ እየ ኣጽኒዐ። ግን ካብ ሃይ ስኩል ኣትሒዘ ኸኣ ፕሮግራመር ነይረ፣ ዩኒቨርሲቲ ሙሉእ። ግን ሕክምና ከጽንዕ ሓሳበይ ነይሩ። ግን እታ ዓውዲ ብእግረይ ድያ ብኢደይ ምስ ሓዘት ኣይገድፈካን ኢላኒ። ዝንባሌ ከኣ ነይሩኒ። ብጣዕሚ እየ ዝፈትዎ ፕሮግራሚንግ ሲ፣ ዋላ ክልተ ሰለስተ መዓልቲ ከማን ከይቋረጽኩ ፕሮግራም ዝጽሕፈሉ እዋን ነይሩ። ሕጂ ናብዚ ዩኒቨርሲቲ ወዲኤ ካልኣይ ዓመት፣ ዩኒቨርሲቲ ምስ ወዳእኩ ምስ ብሉምበርግ ስራሕ ጀሚረ። ኣጋጣሚ 98 ንኤርትራ መጺኤ ነይረ። ኣብኡ ከም ዋዛ ሓደ ኣብዚ ኣስመራ ዩኒቨርሲቲ ናይ ፊዚክስ ተምሃራይ ነይሩ። ሓንቲ እታ ሰርቨር ማኔጅ ገብራ ነይሩ። ንዓ ዳዊት፣ ቁሩብ ሓደ 10 20 ሰብ፣ ወርቂ 10 ካብ 10 ደይበዝሑ እዩ፣ ቁሩብ ወርክሾፕ፣ ተመክሮ ምልውዋጥ ኢሉ እዩ ጸዊዕኒ። ምስ መጻኹ ግን እቲ ዩኒቨርሲቲ ክፍሊ መሊኡ ብምሉእ ልዕሊ 100ን ገለን ሰባት ኣብኡ። ሕጂ ኣብዚኣ መዋጽእቲ ከናዲ ኣለኒ ኢለ እምበኣር ኣነ መእተዊ እሞ ሓደ ርብዒ ሰዓት ክዛረብ እየ። ካብኡ እንካ ይህን ሚህን ንበሃል። ሕጂ እቲ ርእስተይ እንታይ እዩ ነይሩ? New technologies and the application of technology in developing nations ገለ እዩ ድብል። ከመይ ጌርካስ ቴክኖሎጂ ናብ ዝማዕበላ ሃገራት ትብለሉ እዩ ድብል። ምስፍሕፋሕ፣ እወ፣ ምስ ረኣኽዎ እቲ ድሌት፣ እቲ ጽምኢ ሲ፣ እዚስ ብዝኾነ መገዲ ክምለስ፣ ክመጽእ ክእል ኣለኒ ኢለ፣ ደሓን እቶ ማይክ ብሉምበርግ ፕሮፖዛል ጽሒፈ፣ ሓደ ዓመትን ገለን ወዲኡ ሓጊዝኒ መጽየ። ኣይሓምቑን ከኣ እቲ ብዚ ዝጸንሑኒ መንእሰያት፣ እቲ ኦፊስና ምስ ከፈትናዮ እቲ ኮምፒውተር ላብ ሲ መፋትሕ ከፊት ኣስሪሕና 24 ሰዓት ተምሃሮ ተምሃሩሉ ነይሮም። ንዓቶም ሰሪሖምሲ ንዓኻ ደስርሑ፣ ንዓኻ ተማሂሮምሲ ደምህሩ ሓይሊ ጸኒሖም ጽቡቅ ከይድና። ናይ ምጥያስ 3 ዓመት ሰሪሕናሉ። እቲ ምስ በዓል ዶክተር ተኸስተ ፍቓዱ፣ ተሰዊኡ ወዲ ሓወልቲ፣ ተስፋሚካኤል ሓወልቲ። እወ፣ ከመይ ዝበለ ብሉጽ ሰብ። ከምኡ ኣብዚ PMU ምስ በዓል ሊሎ፣ ገብረ ሚካኤል ሊሎ፣ ኣብዚ ናይ ምጥያስ፣ እዚ ናይ NC፣ እዚ ሪሰርች ኤንድ ዶኩመንቴሽን ኣዜብ ተወልደ። ኣብ ዝተፈላለየ ሲ እቲ 5 ዓመት ጽቡቕ ሰሪሕና። ኣብ መጨረሻ ግን እንድሕር ክድምድሞ ኮይነ፣ ካብ ኣነ ነዚ ዓዲ ነዚ ህዝቢ ዝገበርኩሉ ኣነ ዝኸሰብኩሉ በዝሕ። መንእሰይ ኮይነ መጽየ፣ ሰብኣይ ኮይነ ተመሊሰ። ሕጂ እቲ ንጋገ፣ ኖውሌጅ ትራንስፈር ክንብል ከለና፣ ፍልጠት ካብ ደገ ንውሽጢ ከነምጽእ ክንብል ከለና፣ እቲ ኖውሌጅ ዴቨሎፕመንት፣ ምዕባለ ናይ ውሽጢ ፍልጠት ንዝንግዖ ኮይና። እምበሪ እንድሕር እቲ ናይ ውሽጢ ፍልጠትን ናይቲ ተምጽኦ ዘለኻን እንተዘይስሳን እዩ እኮ፣ እንተተጋጭዩ ኣይከኺደካን እዩ። ራጸም። ራጸም። ካብ ባይታ ምብጋስ፣ ኣብ ባይታ ፍረ ፈጥር እንድዮም ድብሉ። ብዝኾነ ናይ ጽሑፍ ተመክሮኻ ክንድስስ፣ ምናልባት ዳዊት፣ ቅድሚ እዛ መጽሓፍካ ኣብ መርበባት ሓበሬታ ደሃይ፣ ማእዶት፣ ድሓር እውን ኣብ ተስፋ እውን ብዙሕ ግዜ ንርእየልካ ነበርና ኢና። ካበይ ተበጊሱ እቲ ናይ ምጽሓፍ ተመክሮኻ? ኣስገዳድ እዩ። ኣማራጺ ምስኣን እዩ፣ ዋላ ሓንቲ ካልእ የለን። ከምዚ ድብልዎ፣ እንድሕር ትፈትዋ መጽሓፍ ተዘይረኺብካ ሲ ባዕልኻ ጸሓፋ ኣብልኻ። ሕጂ እቲ ሓሶት በዚሑ ብኢትዮጵያ ዝመጽእ ብዘይ ቀልዓለም። ብሕልፊ እቲ ናይ ወራራት ከሎ ሲ፣ መሬት እንዳማትካ ገቢትካ፣ ማእለያ ደይብሉ ሰብ ሰጒግካ፣ እዝን ደሎን ደየለን ኣጽዋራት ብዋጋ ህዝብኻ ሸሚትካ ሲ፣ ተገልቢጥካ ኸዓ እቲ ደውፅዎ ነበሩ መግለፂታት ሲ፣ በቃ ሽዑ፣ ኣይዝክሮ፣ ኣይርስዖ፣ ኢንፋክት፣ እታ ቀንዲ ትሩዝ ፓትሮል ኣነ እታ ርእሲ ድሃብኳ ናተይ ትሩዝ ፓትሮል፣ ትሩዝ ፓትሮል ሲ ናይ፣ እስኪ ሓግዘኒ ኣብቲ ትርጉም። ሓለዋ ክንብሎ ኢና። ሓለዋ ናይ ሓለዋ ሓቂ፣ ሓቂ። ሓለዋ ሓቂ እየ እታ ኢለ እየ ጀሚረ ኣብቲ ናይ እወ፣ 97፣ ፍቕያ ሓቂ 97። ክንብላ። እወ፣ እወ፣ ሕጂ በዚ እንታይ ኢልና እምበኣር፣ እሶም ደውፅዎን ሓሶት ንዓን ነፅሕፈን፣ እቲ ሓቂ ከዓ እንዳስመርና፣ እስከ ከምዚኣ ጌርና ሲ ከነረብርቦም ኢና ኢልና ኢና ጀሚርና፣ ዳርጋ ግሩፕ ኮይና። ተረባሪብና ከዓ፣ ሕጂ ንእግረ መገድና ኢድና ኣፅሪና። እወ። ፅሕፈት ተማሂርና። እቲ መጀመርያ ጌጋታት ነበረ፣ እናመሓየሻ ከድና። እምበሪ ከምዛ ብዘይ ቀልዓለም ኩለካ፣ እቲ ኣስገዳድ፣ እቲ ሓሶትን፣ እቲ ጠቐነን፣ እቲ ባዕሎም ሰብ ረሳዒ ኮይኑ ርስዖ እምበሪ፣ እዚ ናይ US ሩዋንዳ ኣግሪመንት ነበረ ሲ፣ ሩዋንዳ እኮ ባዕሎም እዮም ኣብዚ እለዩና ኢሎም ነው። ኣብዚ ሲ ኣይናቱ እለዩና፣ ሽምና ከማን እለይዎ ኢሎም ነው። ምኽንያቱ፣ እዚ ድግበር ደሎ ሽርሒ፣ እዚ ዝፀሓፍ ደሎ ሲ ብሽምና ክወፅእ ኣይደሎ። ሕጂ ጓና እኳ ሽመይ ኣበለ። ኣይትለጥፉለይ ዝበለ ሲ፣ እቲ ድብደል ደሎ እሞ ከዓ ወዲ ሃገር፣ ወዲ ኣካል ናይቲ ህዝቢ ደኣ ምንታይ ክብል እዩ? ሕጂ እሱ እዩ መንቀሊና፣ እቲ ብሕልፊ፣ ዲፕሎማሲ ሲ፣ እቲ ብዙሕ ቃላት ኣለዎ ነው። ክንዲ ዝደኣክል ሓሶት ምዃኑ ግን፣ ኣነ ንነብሰይ ብመራሕቲ ትግራይ እየ ተማሂረ እየ ክብል እኽእል። እወ፣ እቶም ናይ ወያነ ጉጅለ። ሕራይ፣ እዋ። ኣብ ኒውዮርክ ታይምስ እውን ዝተፈላለየ ዓንቀጻት ትጽሕፍ ነርካ ኢኻ። ሕጂ፣ ጸላዊት እያ። ብዙሕ ኣጋጣሚ፣ መጠን ዝሓለወ ወይ ድማ ሚዛን ዝሓለወ ጽሑፍ ኢና ነቕርብ እዮም ዝብሉ፣ ግን ሚዛኑ ዝሓለወ ሓበሬታ ከዓ ዳርጋ ኣይንርእን ኣብ ዝሓለፈ ዓመታት ማለት እዩ። ሕጂ ህላዌ ናይ ወካሊኻ እንተሎ ግን ኣዝዩ ኣገዳሲ እዩ። ነቲ ሚዛን የስተኻኽሎ። እንታይ ነይሩ ሱታፌኻ? ብኸመይ መገዲ ኢኻ ኣብኡ እውን ተበርክት ነይርካ? እንታይ ብድሆታት ከ ነይርዎ? እቲ ብድሆ ፍሉጥ እንድዩ፣ ጥራይ እቲ ቃላቶም ክትፈልጦ ክትክእል ኣለካ። እቲ ቃላቶም፣ ሕጂ ንኣብነት ኣብዛ መጽሓፍ ክጅምር ከለኹ፣ ኣነሲ ንህዝቢ ኣሜሪካ ምስጋናን ሞጎስ ተዘይኮይኑ ካልእ የብለይ። ዝተፈላለዩ መራሕቲ ወይ፣ መንግስታት፣ ስርዓታት። ስርዓታት ናይ ምሕደራ ናይ ኣሜሪካ ግን ኣብ ልዕሊ እቲ ንጹህ ዝኾነ ተወለድኩሉ ዓዲ ዝገብርዎ በደላት ግን ርእይቶይ ንኽህብ ሓላፍነተይ እዩ ኢለ ኣለኹ። ሕጂ ኣብዚ እቲ ምስ ግዜ ዝቀያየር ስርዓትን እቲ ህዝብን ክትፈልዮ ክትክእል ኣለካ። ሕጂ ኣብኡታት ቁሩብ ጥንቅቕ ኢልካ እቲ ኣቀራርባኻ፣ ንኹሉ ደይ ልብዕ ክኸውን ክኽእል እዋ፣ ኣለዎ። ንጹር ንጹር ዕላማ ክኸውን ዘለዎ። እዋ። ካልኣይ፣ ተቐዳሚት ኩሉ ግዜ ዋላ ትንኣስ ትዕበ ጽሕፍትኻ መን እዩ ትንባቢኻ ኢልካ ስለ ትሓስብ፣ መወከሲ ኣገዳሲ እዩ። ጽቡቕ ኣጋጣሚ፣ ጽቡቕ ምስክርነት። የቐንየልና ዳዊት፣ ደጊመ መስግነካ። ዝኸበርኩም ተኸታተልትና፣ ንሎሚ ዘዳለናዮ መደብ በዚ ንዛዝም። ከም ሎም ብኻልኦት ትሕዝቶ ክንራኸብ ኢና። ክሳብ ሽዑ ብሩኽ ቀን።